اوكي سلام باركسنا لو معن في زلكم متي زلخو بزعبا حقتات ناي قسي خون انكلو سعيبنا خنرئينا استفلالي حقتات لنا عب انجليش ملا حسابات كنسرح كلنا زوم حقتات زيوم نتكامو له مالك كم قداماي نريو when talking in the third person the verb requires an es or s form بزعبا بزعبا سالسي أكل كنزارب اندحر دقا دلينا وين بزعبا سالسي أكل اندحر وسيدنا كل جزء انتناتنا قسي ES4 وين S اندوسخ يخيد انتناتنا قسي كل جزء عمول حسب S ويكا ES اندوسخ يخيد مالتي نعبنت he used the bathroom ES حجي he uses تبلدلا قال أبزيا S form اتنا لنا S كم انت انا وسيبنا دلنا أبزيا انتاي لكم تنحي ES ويكا S انده وسخنا نقيدي لكم تنحي سالساي أكال سلب بزعبا سالساي أكال نزارب سلزلنا نسو انتاي تتأكمينا نبلدنا نسو ባዝሩም ተጠቂሙ ንብል ኣለና ሕጂ ባዝሩም ክጥቀም እንከሎ ብዛዕባ ሳልሳይ ኣካል ኢና ንዛረብ ዘለና ስለዚ እንታይ እንዳተጠቀምና ንኸይድ ኩሉ ግዜ ብዛዕባ ሳልሳይ ኣካል ክንዛረብ ከለና ኤስ ወይ ከዓ ኢኤስ እንዳተና ንኸይድ ማለት እዩ ኦኬ ታ ካልአይቲ ሲዒባ ትመጽእ ከዓ ከም ካልአይቲ ሕጊ ንሪኣ ማለት እዩ If the verb and the subject have a long phrase between them, the verb has to agree with the original subject and not that of the phrase. Okay, كم كاليتي حقي نريا أبقسي أمونغو قسن أمونغو رأسنا قرن اندحر دا نوي حارق علينا ويندحر دا نوي حارق تتأكيمنا كل جزي متان مستك أداماي رأس نجر كسماما علنا متان مستقداماي رأس نجرنا اتقسي متان كوها هادلنا استفعل عليك آلاف نتقم كم بعل where نابنت ولا حساب لنا كل جزء إذا قداماي نابنت زعملت حسب كرينا the sweets which he gave to his wife were very tasty okay እቲ ምቁር ሕብስቲ ንበዓልቲ ቤቱ ዝሃባ ኣዝያ ምቅርቲ ነበረት ሕጂ እዚኣ ሕብስቲ ትብል ደላ ወይ እውን ስዊት ትብል ደላ ርእሰ ነገር ማያ ተቐዳመይቲ very tasty ትብል ደላ ከዓ ካልአይቲ ከም ርእሰ ነገርና ንወሰዳ gave እቲ ግስናትና ክኸውን እንከሎ እምበኣርከስ ኣብ መንጎ እዞም ሰለስቲኦም ንኽነወሃህድ ምስቲ ምዛ ግስን እዛ ግሲ ከመይ ጌራ ምዛ ቀዳመይቲ ምዛ ካልአይትን ርእሰ ነገር ትሰማማዓልና ምክንያቱ ዌር ትብል ቃል ተጠቂምና ኣለና ኣብዚ ማለት እዩ ከም ሳልሳይ እንታይ ዝበሃል ከም ሳልሳይ ሕጊ ወይ እውን ከም ሳልሳይ ቀፂልና ስዒብና ንሪኣ ሕጊ if the subject is preceded by the phrase one of the following verbs should be singular one of እትብል ሓረግ እንድሕር ዳ ንጥቀም ሃሊና ኩሉ ግዜ ናትና ግሲ singular way when ንጽል ይኸውን ማለት እዩ one of the children is crying እንታይና ተጠቂምና ደለና crying ተጠቂምና ኣለና ማለት እዩ ቀፂልና ከም ሳልሰይቲ ወይ እውን ከም ራብዒቲ ደረጃ ንሪኣ ኣብነት እምበኣርከስ if two nouns are within a sentence and refers to the same thing or person the following verbs should be singular ኣብዛ ራብዒቲ ኣብነትና ንጥቀመላ ደለና ሕጊ ከዓ ንሪኣ ደለና ክልተ ኣስማት ወይ እውን ክልተ ናውን እንድሕር ደኣ ሃልዮምና ንሳቶም ካቶም ክልተ ኣስማት ብዛዕባ ሓደ ነገር ድውክሉ እንተደኣ ኮይኖም ወይ እውን ብዛዕባ ሓደ ርእስቲ እንድሕር ዝዛረቡ ሃልዮም ኩሉ ግዜ እንታይ ኢና ንወስድ singular verb ወይ እውን
ንጽል ግሲ ትግስና ንወስዶ ኣፍታ መልእክቲ ሓሳብ ንጽል ግሲ ንወስድ ንኣብነት the doctor and the nurse are working in the hospital እቲ ዶክተር ምስታ ነርስ ኣብ ሆስፒታል ይሰርሑ ንብል ኣለና ሕጂ እታ ዶክተር ትብል ቃል ደላ ቃልን ነርስ ትብል ደላ ቃልን ክልተ ኣስማት ኣለና ግን ከዓ ንመን ትውክል ደላ ኣብዛ መልእክቲ ሓሳብ ንሆስፒታል ስለዚ እንታይ ተጠቂምና ኣለና ብዚኣ ሲንጉላር ቨርብ ተጠቂምና ኣለና ማለት እዩ ስለዚ እምበኣርክስ ናይ ሕጂ እዚአን ኣርባዕተን ንሎም ማዓንቲ እዚአን ኣርባዕተን ብዛዕባ rules of verb ክንሪአን ዝፀንሕና እየን